ኣብ ሰማያት ደቡብ ኣፍሪካ ብፍላይ ድማ ኣብ ፈለማ ዓመታት 1990 ፀሓይ ሓርነት ድሕሪ ነዊሕ ጸላም ናይ ኣፓርታይድ ክትወፅእ ጀሚራ ነበረት። እቲ ሃገር ቀስተ ደመና ተባሂላ ሓዳስ መዋዕል ክትጅምር ጽሩይ ተስፋ ተነቢሩላ ነበረ። ኣብዚ እዋን እዚዩ ኦቨን ጂም ዝተባህለ ካብ ሩዋንዳ ዝመጸ መንእሰይ ካብቲ ኣብ ሃገሩ ዝነበረ ናይ ጽላሕ ሃዋህው ሃዲሙ ጸግዕ ንምርካብ ናብ ጆሃንስበርግ ዝኣተወ። ብፈረንጂ ኣቆጻጽራ 1994 እቲ ኣብ ሩዋንዳ ዘጋጠመ ህልቂት ዓሌት ንስድሩኡን ህይወቱን ጸሊም ጽላሎት ምስ ኣንበረልዩ ብህይወት ንምውጻእ ዝገበረ ጻዕሪ ናብ ደቡብ ኣፍሪካ ዘብጽሖ እንተኾነ እቲ ኦቨን ዝሃደመሉ ጽሊ ኣብቲ ሓዳስ መሬት እውን ካልእ መልክዕ ሒዙ ጸንሖ። ኣብ መንጎ ተስፋን ስግኣትን ሓደ ምሸት ኦቨን ካብ ስራሕ ናብ ገዝኡ ክምለስ እንከሎ ብጉጅለ ጽልእ ጓኖስ ዝዓበዱ መንእሰያት ተኸበየ። ማኮየረ ኮየረ ብዝብል ንጓኖስ ዘናሹ ናይ ጸርፊ ቃል እናተጠቐሙ ድማ እናጸረፉ ብበትርን ብእግርን ከም ጸላኢ ግፍዖም ኣውረድሉ። እቲ መጥቃዕቲ ኣካላዊ ጾር ጥራይ ኣይነበረን፣ ንመንነቱ ንተስፋኡ ንህልውናኡ ዝተፈጸመ ጽሉል ተግባር ነይሩ። ኣብታ ጸላም ለይቲ ኣብቲ መወዳእታ ዝረኣዮም ምስሊ እንተነይሩ ናይቶም ብጽልእ ዝዓወሩ መጥቃዕቲ ዘውረድሉ ሰባት ምስሊ ጥራሕ ነይሩ። ዓለም ኣብ ዓይንቱ ንሓዋሩ ጸልመተት። ኦቨን ጂም ብርሃን ዓይኑ ሰኣነ። ህይወት ኦቨን ናብ ጸልማትን ከቢድ ጾርን ተቐየረት። ናይ ስደት ጸገሙ ሰኣክል ዓይነ ስውርነት ተወሲኽዎ ኣብታ ጸልማት ዓለሙ በይኑ ኾይኑ ጽምዋ ይበልዖ ነበረ።